ሮኬት ቦምባ ፋሽስቲ ዝወረደ፣ ህዝባዊ ሰውራ ከጥፍኦ ማለት ዘበን። እዚ ሓድሽ ኣይኮነን ኣብ ታሪኽ ሰውራ፣ ዝተራእየ ኪና ላኦስ፣ ቬትናም ምስ ካምቦድያ። ቦምባታት ገዲፉ ዋላ እውን ጋዛት ይምረጽ። መትከል፣ መትከል ዓለባ ኣይኮነን ብቐሊሉ ዝቑረጽ። ይምጻእ፣ ይምጻእ፣ ንሕና ንምኮር፣ ንሱ ድማ ርእሱ ይቑረጽ። ህዝባዊ ሰውራ ኣይከኣልን እዩ ንምጥፋእ። ንባህርያት ናይ ወራር ብስነ ፍልጠት ንረዳእ። ንሕና ጨው ኣይኮናን፣ ሓቕና ንውዳእ። ዕጠቕ ንዳሎ ብጻይ ንመስዋእቲ፣ ንኽሕምሸሹ ደርጋውያን ወረርቲ። ኣጽዋር ኣይኮነን ኣብ ኲናት ወሳኒ፣ ረመጽ ክከዓዎ ናይ ሓፋሽ ኮናኒ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ኣብ ዝሓለፈ ግዜ ውቃው እዝኒ ምድምሳስ ኣብ ዝተኻየደን ዝፈሸለን ቀዳማይ ስርሒት ህዝባዊ ግንባር፣ ሉላ ንዝተባህለት ኣጋር ሓኪም ተጋዳሊት ብዛዕባ ዘጓነፋ ብድሆ ዘዘንቱ ቀዳማይ ክፋል ምቕራብና ዝዝከር እዩ። እዛ ተጋዳሊት እዚኣ ምስቲ ዝነበረ ናይ መውጋእትን መስዋእትን ናይ ተጋደልቲ ብሰንክቲ ዘጓነፎም ክሳራ፣ ሉላ ምስቶም ስዉኣት እያ ተሪፋ። ወተሃደራት ደርግ እውን ነቶም ስዉኣት ተጋደልቲ ይፍትሽዎም ነበሩ። ነታ ትንፋሳ ሓቢኣ ኣብ መንጎ ስዉኣት ዝነበረት ተጋዳሊት ሉላ እውን ብእግሮም ብምትንካፍ ህይወታ ዝሓለፈት ምዃና ብምግምጋም ገዲፎማ ከዱ። ለይቲ ምስ ኮነ ድማ ካብዚ ጸላኢ ዝቆጻጸሮ ከባቢ ብምውጻእ ናብ ብጾታ ክትጽንበር ከም ዝተበገሰት ኣብ ዝሓለፈ ቀዳማይ ክፋል ምቕራብና ዝዝከር እዩ። ኣብ ጉዕዞኣ ግን ምስ ሓንቲ ካብ መጋቦ ናይ ደርግ ዝኾነት ትግራወይቲ እያ ተራኺባ። እታ ትግራወይቲ ምስ ወተሃደራት ደርግ እያ፣ ሉላ ድማ ተጋዳሊት ህዝባዊ ግንባር። እዘን ክልተ ደቂ ኣንስትዮ ምስ ተራኸባ እንታይ እየን ክገብራ? መን ንመን እያ ክትቀትል ወይ ክትማርኽ? ወይሲ ካልእ ምርጫ እየን ክወስዳ? ናይ ሎሚ ዛንታ ተጋዳሊት ሉላ ኣብዚ ፍጻመ ናይዘን ክልተ ደቂ ኣንስትዮ ከተኩር እዩ። መነን እያ ክትዕወት? ነዛ ዛንታ ክትከታተልዋ ብኽብሪ ንዕድመኩም። ናጽነት በርሀ ከተቕርበልና እያ። ሰናይ ምክትታል። ብኣሉላት ሚሳይል ምስ ረቂቕ ብልሓት ስነ ቀመማዊ ኣጽዋር ናይ ምኩሓት፣ እምነ ሰራዊትና ግብራዊ ስራሓት፣ ሓንቲ እያ ዘላቶ ካላሽን ምስ መቕሓት። ኣብ መፈንጠራ ሳህለ ሰሃራ። ብቢንያም ሃይለ። በጦሎኒ 1 ነቲ ብጽዑቕ ተኹሲ ናብ ረመጽ ዝተቐየረ ጎላጉል እናጠሓሓሰት ንቕድሚት ቀረበት። ገና ነቲ ቀዳማይ ካናለ ጸላኢ ግን ኣይረኣይዎን። ሓካይም ድምጺ ቃንዛ እናተኸታተሉ ንዝወደቑ ብዓይኒ ጸላም ሃሰስ እናበሉ ክረድእዎም ተጓየዩ። ድሕሪ ምሕካም ኣብቲ መሕብኢ ርእሲ ዘይርከቦ ሰጣሕ ጎላጉል ገዲፎሞም ናብ መስመር ህጁም ክጽንበሩ ተብተብ በሉ። ኣብታ ናይ ሉላ ሓይሊ፣ ሓኪም ሓይሊ ክፍሊት ሓጎስ ንሓደ ውጉእ ክጅንነሉ እንከሎ፣ ሓኪም ረቕያ መሓመድ ጓል መሓመድ ተደቢራ ደገፈቶ። ሻቡ ብኹሊት ረቕያ ዝኣተወት ጥይት ረሽራሽ ዙ 23 ነቲ ውጉእ ለኪማ ንመዓናጥኦም በሲዓ ወጸት። ቀዳማይ ካናለ ጸላኢ ተራእዮም። ሻቡ ክልቲኣቶም መራሕቲ ሓይሊ፣ "ያላ ተደቕደቕ፣ ብጻይ ተደቕደቕ" እናበሉ ጨደሩ። ናብታ ኸናለ ክኣትዉ እንከለዉ፣ ኮሚሽነር ሓይሎም መሓሪ፣ ትርሓስ ሃይለ ሓባሪት፣ ሳባ፣ ኣብርሃም ቢንቢና ካብቶም ዝወደቑ ነበሩ። ትርሓስ ከብዳ ስለ ዝተሃርመት ብርቱዕ ቃንዛ ነበራ። ሉላ መርፍእ እናወግአታ፣ "እንድዕኻ እምበር እዛ ውግእ እዚኣ ከም ናይ ዕለት 22 ከይኮነት ኣይትተርፍን እያ" በለት። ብየማኖም ዝሃጀመት ቦጦሎኒ 3 ኣብ ቅድሚ ታባታት ኣውገት ኣብ ክልተ መስመር ድፋዓት ንዝሓደረ ጸላኢ ኣልቀቐቶ። ቅድሚ እቲ ኣብ ሳልሳይ መስመር ዝነበረ ዛዛሚ ዕርዲ ምብጽሓ ግን፣ እቲ ኣብ መንጎ ዝነበረ ኤምዳድ ጸላኢ ተቓጸለ። ሃልሃልታ ዝፈጠሮ ብርሃን ንተጋደልቲ ኣብ ዓይኒ ጸላኢ ኣእተዎም። ምሕላፍ እውን ከልኦም። ነቲ ጸላም ስለ ዝተርብዖ ኸኣ ዳርጋ ብብርጌዱ ንሓድሕዱ ተረኣየ። ብየማናይ ክንፊ ዝኣተወት ቦጦሎኒ 2 ግን ድሮ ሸቶኣ ተቖጻጺራ ነበረት። ደጋፊ ተኹሲ ብምኽፋት ንጸላኢ ብኹሊቱ ክትወቕዖ ጀመረት። ኣብቲ ጎልጎልን ብግሬደር ዝተሰርሐን ዕርድታት ጸላኢ ብርክት ዝበሉ ተጋደልቲ ተሰውኡ። ጸላኢ ተዳልዩ ብምጽንሑ፣ ዕላማ ምግባር እውን ከየድልየሉ ኣትሒቱ ኣድራጋ ጠያይት ኣዝነበሎም። ለጥ ዝበለ ጎላጉል ብምንባሩ ኸኣ፣ ካብ ኣራእሶም ኣእጋሮም ክህረሙ ብምምራጽ፣ ካብ ብድንን ብደዎም ጠነኑ። ውግእ ከየቋረጸ፣ ስርሒት ኣውገት ከይተዛዘመ፣ ምድረ ሰማይ ክጸብሕ በለ። ሉላ ኣብቲ ዝንቀሳቐስ ፍጡር ዘይነበሮ ምድረ በዳ ደፋእ እናበለት ተጓዕዘት። እቲ ንኣእጋራ እናሸኸለ ፍርቂ ሓይላ ዘባኸነ ሑጻ ንትብዓታ ከይተረፈ እዩ ጎዲእዎ። ትስጉም ዝነበረት ኮይኑ እውን ኣይተሰምዓን። ሉላ ብዘይካቲ ተኮማስዖ ዝነበረት ዝሓደረቶ ኲናት ዝፈጠረላ ስቅቕታ፣ ጸላም ዘስዕቦ ስግኣት ኣይነበራን። ኣብ ዓሚቕ ሓሳብ ትወሓጥ፣ ትጥምት፣ ግን ኣይትርእን። ብድንንታ መረሸት። ህላዌኣ ክትዝክር እንከላ፣ ስግኣት ክስምዓ እንከሎ ርእሳ ተቕንዕ። ከይተረድኣ ኸኣ ርእሳ ደፊኣ ንቁልቁል ትጥምት። ሃንደበት ቅድሚኣ ካብ ዝነበረ ቁጥቋጥ ኣርዓዲ ውጫጨ ኣብ እዝና ኣቃልሐ። ኣብቲ ጸምጸም በረኻ ከውታ ለይቲ ይትረፍ እቲ ውጭጭ ጓል ሄዋን ጓል ሕድርትና እውን ክትጸንሓ ትጽቢት ኣይነበራን። ሉላ ኣብ ህይወታ ከም ሽዑ ጌራ ልባ ተኺላታ ኣይትፈልጥን። ብስንባደ "መን ኢኺ?" ምስ በለታ እያ ኸኣ ዘብረኸት። "መን? መን ኢኺ?" ደገመት። "ኣነ" ዝብል ትሑት መልሲ ተቓልሐ። "ኢድኪ ንላዕሊ!" ደገመት እታ ብዘይ ዕጥቂ ክትማረኽ ዘንቀደት ሉላ። "እሺ ሕራይ።" ድፍረታ እናገረማ ካብኣ ንላዕሊ ሰጊኣ ዝነበረት ግን እታ ማራኺት እያ ኣብ ምግብና ጸላኢ ኣትያ ከይትኸውን ደፋእ ኢላ ምስ ቀረበታ ኣእዳዋ ኣወጢማ ኣካላታ ግን ኣድሒራ ፈተሸታ። ካብ ትሽትሻ ኣትሒዛ ክሳብ ዶስኣ ንጀለቢኣ ደፊኣ ኸኣ ካብ ሰለፋ ክሳብ ብርካ በብተራ ዳህሰሰታ። እንደገና "በየን ዝመጻኺ ደኣልኪ?" ክትብል ብምግራም ሓተተታ። "እህም" ኢላ ኣብ ልዕሊ ነጸላኣ ረማዕ በለት። "ብጮትኩም ተማሊኦምኒ ነይሮም። ገዲፎምኒ። ሕጂ ደኺመ። መንገዲ ጠፊእኒ። ጎረሮይ ብጽምኢ ማይ ተላሒጉ።" ኣከታቲላ ሽግራ ዘርዘረት። እታ ጓል መጋቢት ወተሃደራት ኢትዮጵያ ነይራ። ሉላን እታ መጋቢት ጸላእን ተጻብኦታት ባህሪ ዓረቐን፣ ንሓድሕደን ተደናገጻ። ኣዕለላ እውን። ሉላ ግን ምሉእ ልባ ኣይሃበታን። ገና ኣብ ከብዲ ጸላኢ ምንባራ ኣይዘንግዐትን። ኮፍ ኢለን እንከለዋ ፍግም ይብላ ብምንባረን ኣብኡ ከለዋ ተገንበዋ። ሕቖ ንሕቖ ተወሃሂበን ኣብራኸን ዓጸፋ። ሉላ ሕጂ እውን ብሓሳብ ናብ ዝኽርታት ናይቲ ውግእ ተሸመመት። ናብ ኒያላን ከባቢኣን ዝሃጀማ ሓይልታት ኣብ ዝተወሰነለን ግዜ ሸቶአን ክወቕዓ ኣይከኣላን። ክንዲ ዝኾነ ኣብ ማህሚመት ዝነበረ መደበር እዚ ውቃው ኣይለመሰን። ጸላኢ ዳግማይ ተወደበ። ንግሆ ኸኣ ታንክታት ኣኸቲሉ ናብ ኣውገት፣ ናብታ ኣብ ክሳዱ መሸንቆቓ ኣድሊቓ ዝነበረት ብርጌድ 23 ኣምርሐ። ቦጦሎኒ ሉላ እውን ብሸነኽ መዳግሕ ንዝነበረ ሓይሊ ጸላኢ ገና ኣይቀበጸቶን። ብጸጋማ ዝነበረ ቦጦሎኒ ሰለስተ እውን ባርዕ ስለ ዝዘረያ፣ ኣብቲ ዝበረኸ ዕርዲ ኣውገት ንዝነበረ ጸላኢ ከተሕቅቖ ኣይከኣለትን። ንግሆ ብዝባኖም ጸሓይ በረቐት። ሸነኽ ንያላ ኣብቲ ከም ማይ ንግሆ ዝጸረየ ምድረ ሰማይ ንላዕሊ ዝዓርግ ደሮና ተራእየ። ሓይሊ ጸላኢ ምስ ተንከታቱ ተንቀሳቐሰ። ተጋዳላይ ተደጋጊሙ ክሳዱ ጠወየ። ብጎላጉል፣ ብወድጋንን ቀጣንን ንኽኣትዋ ዝተመደባ ታንክታቱ ምእንቲ ደበኽ ክብላሉ ብልቡ ተማህለለ። ብፍላይ ነተን ኣብ ኣኻውሕ ተላሒገን ኣትኪለን ዝነበራ ዓሳክር ውሑድ ቡምባታት እንተወዲቕወን፣ ተቓውሞአን ምተዛዘመ ዝብል እምነት እዩ ነይርዎ። ሰለስቲኤን ቦጦሎኒታት ተቐራሪበን መከታ። ንሞትን ሕየትን ክሳድ ንኽሳድ ተሓናነቑ። ታንክታት ምስ ኣርፒጂ ተናቖታ። ተጋደልቲ ጠያይቶም እናወሓደ ብዝኸደ ኣትኪሎም ክዋግኡ ከም ዘይክእሉ ተገንዘቡ። ሓይሊ ጸላኢ ኸኣ ብገሊኡ ጫፋት ነኸሰ። ከይፍንጥስኦም ግን ተሓለለ። ሽዑ ጸላኢ ተጣበበ። ኣብ ፍጹም ከበባ ንኸእትዎም ኣግፊሑ ተጠወየ። ብዝሒ ስዋኣትን ውግኣትን ወገን ኣይወሓደን። ምስ ሉላ ክሕከሙ ዝሓደሩ ሓካይም እውን ካብቲ ዕድል እቲ ኣይተናገፉን። ንሳ ዝነበራ ፋሻ፣ ባንዶጅን ፈውሲ ቃንዛን ኩሉ ተጠቕመትሉ። ኣበየ ኩርንዑ ዝሰማዓቶ ቃንዛን እህህታን ከብዳ በልዓ። ዝያዳ እቲ ቃንዛ ግን ሚዛን ተኹሲ ናብ ረብሓ ጸላኢ ብምዝንባሉ ተጨነቐት። "እዛ ኩነታት ከም ዕለት 17 ትመስል ኣላ" ኢሉ ኦፕሬተር ሓይሊ ስራጅ ምስ ተዛረበ፣ ሉላ "ንየናይ ማለት እዩ?" ኢላ ዝኽርታታ ፈተሸት። ጸኒሑ ስራጅ ራድዮ ርክብ ተሓንጊጡ ከሎ፣ "ያላ፣ ትኽእል ዘበልካ ውጉእ ቦምባኻ ሒዝካ ውጻእ" ኢሉ ብተርባጽ ኮለለ። ወዲ ዮሃንስ ጋዕ መንጋግኡ ብፍርሱ ሰንከልከል ኢሉ ክኸይድ ሉላ ረኣየቶ። ምዕጉርታ ሒዛ፣ "ከምዚ ኢሉስ ደቀይ ኣበይ ክበጽሕ እዩ?" ኢላ ተገረመት። ካብተን ኮኳልማ ዘግፍሓ ዝነበራ ታንክታት ጸላኢ፣ ሓንቲ ረሽራሽ ዝዓጠቐት ኣምፊብያን ኣንፈታ ናብኣቶም ገጻ ብምቕናዓ ስግኣቶም ዛየደ። ሉላ ብሻቕሎት ምሕካም ኣቋሪጻ ሳንጣ ቆለፈት። ኣእዳዋ ኣብቲ ለጥላጥ ደንደስ ናይ ተኻናለ ኣመሳቒላ፣ ፍርቂ ኣካላት ናይታ ታንኪ ክረኣያ ክሳብ ዝኽእል ርእሳ ኣቐልቀለት። ወዲ ጋንታኣ እቲ ጉልቡትን ሓደ ኢዱ ቆራይን መድፋዓጂ ኣርፒጂ ሳሙኤል ወዲ ጉሬስ ከቃጽላ እንተዘይክኢሉ፣ ናይ ኩሉ ነገር ፍጻሜ ክኸውን እዩ። ብቐጥታ ትርእዮ እኳ እንተዘይነበረት፣ ብልባ ግን ለመነቶ ሓንቲ ቡምባ ንኸውድቐላ። ሽዑ መራሒ መስርዕ ተፈሪ ነታ ኣርፒጂ ካብ ወዲ ጉሬስ ወሰዳ። ቁምብላ ኣዋዲዱን ኣነጻጺሩን ከኣ ዘበጣ። እታ ኣምፊብያን ሓደ ጎማኣ ንላዕሊ ክነጥር ተራእየ። ሓደገኛ ኩነታት ኣንጸላልይዎም ዝጸንሑ ተጋደልቲ ብታሕጓስ፣ "ብራቮ! ረኺብካያ!" እናበሉ ብሓባር ጨደሩ። እታ ኣምፊብያን ጎማኣ ድርብ ብምንባሩ ሒደት ጥራያ ተሰራሲራ። ድሕነታ ንኸተረጋግጽ ቁሩብ ሸኾርተት ድሕሪ ምባላ፣ እንደገና ሻምብቆኣ ኣነጻጸረትሎም። ተፈሪ ካልኣይቲ ቦምባ ክሰደላ እናተሸባሸበ፣ በዚ መጸት ዘይተባህለት ቡምባ ኣብ ጥቕኡ ዓለበት። ግንባሩ ተሃሪሙ ኸኣ ንድሕሪት ተዓልወ። ኩነታት ከም ኣፍ ዑንቂ ጸበበ። ብጥርኑፍ ድዮም ከዝልቑ ወይስ ከከም ዳንግኦም ዝፈለጥዎ ኣይነበረን። ሉላ እቲ ኣብ ግንባር ተፈሪ ተሸኺሉ ዝነበረ ቱቦ መሳሊ ሓጺን ንኽትነቕሎ ዝሕግዝ ሰብ ደለየት። "ኣቲ ቆልዓ፣ ግደፍዮ እንዶ፣ ኣቑሑትኪ ጥራይ ጠርንፊ" ዝብል መልሲ ተዋህባ። ነብሳ ምግባር ኣበያ። ክንድዚ ንዝምርጓዱ ሓጺን ናይ ምንታይ ስኩጆ ምዃኑን ተሸኺሉ ደው ምባሉን ኣስደመማ። ነቲ ሓጺን ብሓይሊ መሺታ ምስ ኣውጸአቶ፣ ቡሕቡሕ ዝበለ ደም ካብ ከብዳ ክሳብ ጸጋማይ ጎኒ ካምቻኣ ጸየቓ። ሰንቢዳ ኣብ ቅልጽማ ኣተርኢሳቶ ዝነበረት ርእሱ ናዕ ኢሉ ክሳብ ዝወድቕ ፈነወቶ። እቲ ህላወኡ ዘረጋገጸ ፈጥፈጥ ምባል ኣቋረጸ። ገዲፋቶ እናኸደት እንከላ፣ ብማዕዶ ኮስትሞ ጥራይ ዝለበሰ ውጉእ ወዲ ቦጦሎኒኣ ከንፋሕኹ ረኣየቶ። "ወይለይ፣ ኣብ ምንታይ ድዩ ተበጺሑ?" ኢላ ክትግረምን ሳሙኤል ወዲ ጉሬስ ተሃሪሙ ክዕኹለልን ሓደ ኾና። ታንክታት ጸላኢ ፈለማ ኣንፈተን ንሰሜን ሸነኽ ቃሮራ ኣቕኒዐን እንደገና ንደቡብ ተዓጽፋ። ነቲ ኣብ ጎላጉል ተጠርኒፉ ዝተኸላኸለ ተጋዳላይ ከኣ ብድሕሪኡ ወቕዐዖ። ሽዑ ኣብ መንጎ ኣዛዝን ተኣዛዝን ዝነበረ ርክብ ተበትከ። "ያላ፣ ከከም እግርኻ፣ ዝኸኣልካ ውጻእ" ተባህለ። ዝተማረኹ ወተሃደራት እውን እቲ ኩነታት ጋን ኮይንዎም ምስኣቶም ሓቢሮም ጎየዩ። ለምለም ሓጎስ ጓል ጎይታናን ጓል ጸጋይን ካብቶም ታንኪ ኣርኪባቶም ቦምብኦም ኣውጺኦም ርእሰ መስዋእቲ ዝፈጸሙ ነበራ። ተጋዳሊት ኤልሳ ታደሰ፣ ኣብርሀት ጎይትኦም ጓል ጫሕማ፣ ሳራን ሓኪም ሓይሊ ክፍሊት ሓጎስን ካብቶም ምዉታት ተመሲሎም ነተን ንቐዳሞት ከርክባ ዝጓየያ ዝነበራ ታንክታት ዘሕለፍወን ነበሩ። ኣብቲ ለጥ ዝበለ ጎላጉል ምስቲ ብጸልማት ዝኣተውዎ መብዛሕትኦም ኣንፈቶም ኣጥፍኡ። ገሊኣቶም ንቃሮራን ባሕርን ከምርሑ እንከለዉ፣ ገሊኣቶም ኣብ ዘዝረኸብዎ ከውሊ ክሕብኡ ፈተኑ። እቶም ክወጹ ዝኸኣሉ ነቲ ብ6 ሰዓታት ዝመጽዎ ጎላጉል መብዛሕትኦም ከም ፈረስ እናጋለቡ ብ2-3 ሰዓታት ናብ መበገሲኦም ተመልሱ። ድቃስ ድሮ ኣሰኒፍዋ ዝጸንሐት ሉላ ገና ኣብ ናይ ሕልሚ እንከላ፣ "እውይ ታንኪ፣ ታንኪ ትመጸና ኣላ ዳምባ" ብምባል ንመራሕ ሓይላ ተኸስተ ዳምባ ከተጠንቅቖ ጨደረት። "እንዴ፣ እንታይ እዩ?" ዝብል ካልእ ምብህራርን ኣትሪሩ ዝሓቅፎ ኣእዳውን ንሉላ ኣበራበራ። ካብቲ ኣትሪሩ ዝሓዛ ኣእዳው መዳቕስታ፣ "በስመ ኣብ ወወልድ መንፈስ ቅዱስ" ዝብል ቃላት ምስ ሰምዐት ግን ናብ ቀልባ ተመልሰት። ኣብ ዓጽመን ዝሰበረ ዛሕሊ ናይቲ ሑጻ ብፍላይ ንኣእጋረን ኣኸርዲድዎ ነበረ። ምእንቲ ነቲ ምድረ በዳ ብሓባር ክገጥምኦ ሓቢረን ክሳለያ ጀመራ። እታ ገባር ጸጸኒሓ ብድኹም ድምጺ፣ "ጎረሮይ ተላሒጉ፣ ማይ ጸሚኤ" በለታ። እቲ እንቋቑሖ ዝመስልን ንፈታውን ጸላእን ዘቃልዕን ክዳናን ነጸላኣን ንሉላ ስግኣት ፈጠረላ። "ሽግረይ ዘይከኣልኩባ ሽግር ደሪበ?" ብምባል ሉላ ኣማረረት። "ንርእሰይ ዘሳልየኒ ዝደልስ ሰብ ከሳሊ?" ንባዕላ ትስጉም ዝነበረት ኮይኑ እኳ ዘይተሰምዓ ዝገደደት ጎብየ ፍጥረት ረኸበት። "እንኪ ብላዕሊ ደርብዮ" ብምባል ነታ ፎጣ ካብ ዝባና ቀንጢጣ ኣቐበለታ። ቅዱምን ድሕሩን ኮይነን ዝውዳእ ንዘይመስል መንገዲ ሸፋሕ እናበላ ተተሓሓዝኦ። ወርሒ ጠሪቓ ብምንባራ ካብ ሒደት ሜትሮታት ንንየው እንታይነት ነገራት ክትፈሊ ዝከኣል ኣይነበረን። ኣብቲ ለጥ ዝበለ ጎላጉል ዝዕንቅፈን ነገር ይኹን ዘደናግረን ጓል መንገዲ ኣይነበረን። ግን ሸንኮለል ክብላን ናብ ዝተበገሳሉ ክምለሳን ዝነበረ ተኽእሎ ዓቢ እዩ ነይሩ። ኣብታ ዝደቀሳላ እዋን ኣንፈተን ንኸየጥፍኣ ዝሕብረን ዕንጸይቲ ኣይተኸላን፣ ወይ እውን ሳእነን ናብ ዝደለዮ ኣንፈት ኣጠሚተን ኣየቐመጠኦን። ሉላ ጸጸኒሓ ምእንቲ ንዒንታ መለሳ ክኾኖ ብኸዋኽብቲ ናብ ዘገጼ ሰማይ ትጥምት። ሽዑ ዕላል ደቂ ጋንታኣ ተዘከራ። ኮኾብ ሸውዓተ፣ ሊሔ፣ ነብሮጤል፣ መስቀል ዝበሃሉ ከዋኽብቲ ከደቅስዎም እንከለዉ ሰሚዓ ነይራ እያ። ገሊኣቶም መኣዝን ዝሕብሩ ምዃኖም እውን ተረድአት። እንተኾነ፣ ተገዲሳ ዘይምስማዓን ክትፈልዮም ዘይምኽኣላን ኣጣዓሳ። ኣብ መንጎ ደድሕሪኣ ትስዕብ ንዝነበረት መጋቢት ወተሃደራት ግልጽ ብምባል፣ "ኣንቲ ኣለኺ ዶ?" በለታ። "ኣለኹወ" መለሰት ብድኹም ቃና። ሓፈሻዊ ቅርጸን ደኣ እምበር መልክዐን ገና ጽቡቕ ገይረን ኣይተረኣኣያን። ካብ ወግሐ ምባል ሓሊፈን ሰዓት ክንደይ ከም ዝነበረ ክግምታ ኣይከኣላን። ቁሪ እናበርትዐ ብዝኸደ ግን፣ እዋን ናብ ምጉሒ ገጹ ከም ዝቐረበ ኣመተለን። ሙቐት ንኽረኽባ ንጸሓይ ኣመና በሃጋ። ልዕሊ ኹሉ ግን፣ ኣብ ቅድመና እንታይ ኮን ነማዓዱ? እናበላ ተሃንጠያ። ሉላ ንኸዋኽብቲ ከም ሽዑ ጌራ ጠሚታቶም ኣይትፈልጥን። ኣብ ትምህርቲ ዓለም እንከላ፣ ከዋኽብቲ ብምርኣይ ዝትንበዩ ሰባት ኣለዉ ክብሉ ትሰምዕ ነበረት። ናተይ ዕድልከ ኣብኡ ዶ ኾን ተጻሒፉ ይህሉ? ነዞም ፋሕ ጨንገራሕ ዝበሉ ከዋኽብቲ ብኸመይ እናወሃሃዲኦም ቃላት ዝፈጥሩ? እናበለት እውን ኣሰላሰለት። ከዋኽብቲ እንተዘይህልዉ፣ መሬት ክሳብ ክንደይ ብግዝ ዝበለ ጸላም ምተደፍነ ነይሩ። ብቐትሪ ጸሓይ፣ ብለይቲ ኸኣ ወርሕን ከዋኽብትን። ብምባል ነቲ ከም ሽዑ ጌራ ተዓዚባቶ ዘይትፈልጥ ሰማይ ካብ ልባ ኣድነቐቶ። እቶም ከዋኽብቲ እናወሓዱ ደድሙቓቶም ጥራይ ተረፉ። መሬት ብደፋእታ ክጸብሕ ጀመረ። እተን ክልተ ምድረ በዳ ዘራኸበን ደቂ ሄዋን ንፈለማ እዋን መልክዐን ተረኣኣያ። ኣነ ዶ ጽብቕ ንስኺ ዝበሃላ ክመስላ ሓድሕድ ተጠማመታ። ብርሃን ክሳብቲ ኣዒንተን ክበጽሖ ዝኽእል ቦታ ዘርእየን ወገግ ምስ በለ ኸኣ ብተርባጽ የማነ ጸጋም ተዓዘባ። ዋላኸ ሰብ የለ ገረብ። እቲ ብሑጻ ዝተኸድነ ጎላጉል ህይወት ንዘለዎ ፍጡር ዝቐዝፍ እዩ ዝመስል። ጭቕጭቕ ዝብላ ጨራሩን ብርሑቕ ዝምዕዶ ጎቦን ንባዕሉ እኮ ተስፋ ዝህብ እዩ። እቲ ደረት ትርኢቱ እውን ዘይፍለጥ ጎላጉል ግን ኩሉ ኣልቦ ነበረ። ብኣጋጣሚ ሰለስተ ልምጽምጽ ዝበላ ጤለወዱ ስለ ዝረኣያ፣ ልክዕ ከም ደቂ ኣዳም ዝረኸባ ሕጉስ በላ። ኣንፈት መንገደን እተን ኢራብ ናብ ዝሃደማሉ ሸነኽ ብምንባሩ ከም ጽቡቕ ፋል ሓሰበኦ። ብተስፋ ደድሕረአን ሰጎማ። እንደገና ኸኣ ናብ ካልእ ሓድሽን ተስፋ ዝህብን ኩነት ተሰጋገራ። ጸሓይ ብየማነን ኣቢላ በረቐት። ሉላ ወትሩ ንግሆ ተንሲኣ ነቲ ጀብጀብ ጸጉሪ ርእሳ ብኢዳ እናደራረዘት ከተመዓራርዮ እንከላ ፍሉይ ባህታ እዩ ዝፈጥረላ። ብፍላይ ኣብ ልዕሊ ግንባራ ጠልጠል ንዝበላ ጸጉራ ንታሕቲ ምጥጥ ተብለን። ንዒንታ ክኸድናላ ኸኣ ኣዝያ ትብህገን። ጸጉራ ክርድድ ዝበለ ብምንባሩ ግን ንትምኒታ ኣየዕገቦን። እቲ ንግሆ ዝቖርስዎ ቅጫ ወዲ ዓከርን ብጨው ዝብጽበጽ ጸባ ሳልሳይ ዓለምን ስለ ዝተረኣያ፣ ጽክታት ኣፋ ቁሩብ ምራቕ ነዝዑ። ንኸናፍራ ኣተርኪሳ ኸኣ ጎርድዕ ኣቢላ ወሓጠቶ። ርፍድ ምስ በለ፣ ናይ ታንኪ ይኹን ካልእ ክፈልይኦ ዘይከኣላ ድምጺ ሞተረ ብራሕቂ ክድሀ ሰምዓ። ከምቲ እተን ጤሌበዱን መናቲለን ርእሰን ኣወጢመን ዝተጸናተወአን፣ ንሳተን እውን ኣእዛነን ኮር ኣበላ። ሱዳን ዶ ኾን ይኸውን? ወይስ መዓስከር ጸላኢ? ዶስ እንዳ ተጋደልቲ? ሉላ ብጎቦ ልባ ቁሩብ ምስ ከደት፣ ስግኣታ ስለ ዝዛየደ ግልብጥ በለት። እታ ናይ ገዛእ ርእሳ ህጡር ነፍሲ ዝኸበዳን ብድኻም ወላላእ ዝበለትን መስክነይቲ መጋቢት ግን ኣሰር ሉላ እናተኸተለት ብምኻድ እንተዘይኮይኑ፣ እቲ ድምጺ ንረብሓኣ ድዩ ኣይኮነን ዝኾነ ስምዒት ኣይፈጠረላን። እታ ጓል 25 ዓመት እትመስል መጋቢት ብሕሱም ኩነታት ውቃበኣ ሃዲሙ ዝቐነየ ጉዕዞ ኣሰኒፍዋ ነበረ። ፈለማ ከብዲ እግራ ስለ ዝቖሰለ ሓንከስከስ በለት። እንደገና ረቃቒቶ ሰለፋ ብምፍሕፋሕ ዝኣክል ስለ ዝተመልጠ ጋሕተንተን በለት። ረጒድ ኩስትማ ኣውጺኣ ባንዴራ ክመስል ኣብ ርእሳ ሰቐለቶ። ማይ ጸሚኤ፣ በጃኺ ነዕርፍ። ሰብ ዶ ንረክብ ንኸውን? ኣብ ነፍሲ ወከፍ ሩኽምሽ ዝበለቶ ቦታ እትሓቶ ሕቶ እዩ ነይሩ። ሉላ ገዲፋታ ከይትኸይድ ብህይወት ትሕተት እናመሰላ ነብሳ ምግባር ኣበያ። ጸሓይ ካብ ልዕሊ ርእሲ ሕልፍ ምስ በለት ግን፣ እታ መጋቢት ብወቕዒ ጸሓይ ኮልፖ ዲሶለ ወደቐት። ሉላ ነጸላኣ ኣብ ልዕሊ ርእሲ እታ ግዳይ ገተረቶ። ብጫፉ እናንበድበደት እውን ንፋስ ከም ትረክብ ገበረታ። ነዊሕ ከይጸንሐት ግን ንባዕላ እውን ትኽስ ጠለማ። ንጥሜትን ጽምእን ሃሩር ተደሪብዎ ከይኣክል ምድቃሳ ኸኣ ግዜኻ ዘባኽንን ንዝያዳ ምኽርዛዝ ዝዕድምን ነበረ። እዚ ስክፍታ እዚ ኣብ ርእሲ ሉላ ተቐሚጡ ብምንባሩ ንዝጸቐጣ ሓይሊ ፈንጺጋ ተንስአት። ከሎ ገና ነፍሳ'ዩ ነጊርዋ። ብሃወኽ ኣብ ርእሲ'ታ መጋቢት ዝነበረት ነጸላ ምስ ቀልዓቶ ኸኣ ነፍሳ ተሸምቀቐ። መጓዕዝታ ኣፋ ተራሕዩ፣ ዓይና ብፍርቂ ተኸፊቱ፣ ገጻ ጎድጒዱን ዓጢሩን፣ ርእሳ ኣንቃዕሪራ ጸንሓታ። ንኸተረጋግጽ ግንባራን ኣፍልባን ምስ ዳህሰሰታ ዝሕልሕል በላ። ህርመት ልባ እውን ስርሑ ኣቋሪጹ። እቲ መሰንበድ በረኻ ሓደ በለለይ በለ። ንመሓውራ ኣመዓራርያ ምሉእ ብምሉእ በቲ ነጸላ ከደነታ። ሕልናኣ ንኸተቕስን እውን ወሰን ወሰኑ ብሑጻ ጸቐጠቶ። ጽሙው ቀብሪ። ዝኸበርኩምን ዝኸበርክንን ተኸታተልትና፣ ነዛ ካብ ሰነዳት መጽሓፍ መቐይሮ ምርኩስ ብምግባር ዘቕረብናልኩም ትሕዝቶ ካልኣይ ክፋላ ኣብዚ ፈጺምናዮ ኣለና። ተጋዳሊት ሉላ ከምታ መጋቢት ህይወታ ክሓልፍ ድዩ ወይሲ ካብቲ ህሮርማ ጸሓይን ቁርን ዘይፍለዮ ሰጣሕ ናይ ሑጻ ምድረ በዳ ብምውጻእ ናብ ብጾታ ክትጽንበር እያ? ኣብ ሳልሳይን ናይ መወዳእታን ክፋል ናይዛ ረኻቢት መከራ ዝኾነት ተጋዳሊት ሉላ ዛንታ ክትረኽብዎ ኢኹም። ድሕሪ ቁሩብ መዓልታት ኣብዛ ቻነል ከነቕርበልኩም ኢና። ክሳብ ሽዑ ሰሰናዩ ንኹላትና። ዘልኣለማዊ ዝኽሪ ንሰማእታትና። ዓወት ንሓፋሽ።